سلام نخلكم برخات حوات زي أبي يبارككم بكل نجر حفتهم نازريت كبسيات الكتمة كبرت نسايبة خريستياني لما عالت حد قال حيزولكم ما تقلقوا تعمي بالسرات رخبلو بالسراتي أملاق مسكن كما أسرت خفتح زي السب من قالوا نقابل زم أسرو بيزولو سباتسي نزانا يدق برهان كريوا بتعمي أمزهنت أيو بتعمي كفتحوا ليتن معلتن حلمو من تاين تدعي الناس كفتحوا ناس أوتيهم السدرا بيتهم فتوتهم كتنبروا كم سبهم نايدق توري أير كتنفسوا كم سرهم كسرحوا كم سبهم نابرخ قبروا كم سبهم ناس أخوينهم كنبروا نحاد أسر دلاي كان تايو إلنا تدع حتيتنا الله مسكن كابت زخبد ما أسرت نص دما ناي حتيات ما أسرتي مودة أخرى نيزل على موت زخنة كابز ما أسرت زدما حرا خوت عنا زخل حدا نجري لهم عاد خنا نجركم متى الله مسكن بودكة آدم كل سب كم زحت كل سب كم زودقة كل سب دما أبسلمات كم زتا مالالسة يزاربنا ساعتها يسوع كريستوس تجلس الله أوان مالتي السيل حجون نتي حيل حاتيات زسبرة نت ما أسر حاتيات زسبرة نت حاتياتنا أب زبانو تعينو جزاء رؤوس حاتيات كوينو أمسك الزموت كريستوس يسوع نزون أبي هوتنا أنجسنا زين نبر سبات تدعلينا استيل إز تسعنوزي مسانا أبانا الله أمني حاتيات ما أسرتي إنا إن نبر اتزسم عنا سمعت لما لك أخمتي أب أسرو بيت زلو سبات نفسهم تجنا سلام زي بلهم بتخكل أسو عينة سمعتي زلنا نفسنا كل جزء بجنكتيا عرفتي بلان نفسنا كل جزء أما أسرتيا ندا بلعتاي تتعجبنا ندا ستيتاي ترونيا ندا دك أستاي تعرفنا كل جزء أوتري أبجنكات أبحنك الحكاليتي أب عقل تبتيا تنبر إزي نحات ما أسرتي يبهال كابز نجر زوج أنا كن حدا نجر على بروخات حوات أب مثالي 14 تايب المسيلكم قصر 34 سي صدقين هزبي اللي يبلو صدقين هزبي اللي يبلو حاتيات جنا وردت هزبتات يبلنا حج كل جزء حاتيات كتوارد يزقبرك حاتيات ناي وردت هوت كتنبري يزقبرك صدق جنا نهزب اللي يبلو يبلنا اللهم مسكن سلازي لومي بروخات حواتي كابز وردت الزنات أخذ وقت تدليو كل جزء حاسة أدم سودقة تحيل حاتيات ناب كل سب سلاز حلفة تموت ناب كل سب سلاز حلفة أدم وحاتيات هاللو نحاتيات راح زدرخ ما ننتي زلوا سب ناب قويتها متيو كسع زيت فتحة مالتي سلاز خبز نجر خبز نه أدم وحاتيات ناس أخوص أكم زمز حدا تدحرواي أدم زتوالو نسودما يسوع كريستوس أملا سجال بيسوقنا سب كوين زمت قويتا يو ملاخ مسكن أمين انتهيلو مسيلكم أب تيتوس كزارب كله خلاي معرف قطرع سرت حدثي تسقى أملاخ تقليز يمو نخلو سبون مدحان أمزي تسقى أملاخ تقليز يمو تسقى انتهي مالتي نتس أحياب مالتي تسقى أملاخ تقليز قبل كله تسقى نسو كريستوس يسوسي كريستوس يسوس هفزا مدرزيا تقليز يو እግዚአብሔር አቦ ካባና ወላ ሓንቲ ኮከ ሓተተ ብዘይ ዝኾነ ይኹን ዋጋ ክፍሊት ብዘይ ዝኾነ ይኹን እዚ ኣሃቡሞ እንኩመ እዚኣ ከይበለ ኣምላኽ መስገን ምንም ነገር እግዚአብሔር ካባና ሓንቲ ኮ ከይደለየ ብኸምኡ ጸጋ ኣምላኽ እንታይ ገይርና መሲልኩም ለቀይቀልና ገሊጹልና እዚ ጸጋዚ እዚ ዝተገልጸ ክርስቶስ እዚ ድማ ንኹሉ ሰብ መድሓን ኣምፂ ስለዚ ነዚ ክርስቶስ እዚ ዝተቀበሎ ሰብ ናይ ዝምድሓን እዚ ተኻፋሊ ይኸውን ማለት እዩ ካብቲ ናይ ማእሰር ሓጢኣት ድማ ነፃ ይወፅእ ኣምላኽ መስገን ኣብ መጽሓፍ ሮሜ ሳልሳይ ምዕራፍ ካብ 9 ክሳብ 12 ኣብ ከምኡ ሳልሳይ ምዕራፍ ኣብ ቁፅሪ 23 እውን እንታይ ይብለና ኩሉ ሰብ ከም ዝሓጠ ዋላ ሓደ እኮ ጻድቕ ከም ዘየለ بسنك حتى أتدمى كبر أملاخ كابدك سبات كم زرحقة يزاربنا سلزي أنت أخس مرولكم دليل ولا حدا سبكوا صادق ولا حدا سبكوا فوت صميلنا حجي حسبنا حتى أتكأني موت يزبلنا نايزل على موت يزبلنا سلزي ما نمسب بقع سلزي ترخب إيو مونغونيا كخون ندك سبات مسك زي أبير أملاخ كتعارقهم زخل سب ولا حدا سلزي تسأنا إيو اتصادق زخون يسوع كريستوس أبزم من رزيعة
ተገሊጹ ስለዚ እቲ እንኮ ተስፋና ይደቅ ሰባት ክርስቶስ ኢየሱስ ጥራሕ ይብሩኻት ሕዋተይ ወላ ሓደ ጻድቕ ስለዝተሰኣነ ወላ ሓደ ፍጹም ኣካል ስለዝተሰኣነ እዩ እቲ ጻድቕ ዝኾነ ኢየሱስ ክርስቶስ ኣብዛ ምድሪ እዚኣ መጺኑ ኩሉ ሓጢኣትና ድማ ወሲድዎ ስለዚ ነዚ ጎይታ እዚ ኣብ ህይወትና እንተዳ ኣሜን ኢልናዮ ጎይታ ኢኻ ኣምላኽ ኢኻ እንተዳ ኢልናዮ መድሓን ኣምላኽ ናባና ይመጽእ ብሩኻት ሕዋት ብዘይገለ ክፍሊት ብዘይገለ ዋጋ ብዘይገለ ጻዕሪ ኣምላኽ ይመስገን ብኸምኡ ኦጎይታ ንዓብ ህይወተይ ኣነ ሓጢኣተኛ ምንም ነገር ኣብ ቅድሚኻ ደው ዘብል ብትብዓት ወላ ሓንቲ እኳ ብቕዓት የብለይን ክንብሎ ከለና ጎይታ ናባና ይመጽእ ኣብ ሮሜ 6:23 እንታይ ይብል ዛቐዲመ ዝጠቐስኩልኩም ዓስባ ሓጢኣት ሞት ይብለና ኣቐድማ ቢልና ምሳሌ ታይልና ናይ ሓጢኣት ሳዕቤን ውርደት ምዃኑ ሓጢኣት ውርደት ህዝብታት ይምሽልና ኣብዚ ኸኣት ዝገደደ ኸኣኒ ዓስባ ሓጢኣት ናይ ሓጢኣት ውፅኢት ናይ ዘለኣለም ሞት እዩ ካብ እግዚኣብሔርን ዘለኣለም ተፈሊኻ ምንባር እዩ ንሱ ድማ ሲኦል ማለት እዩ ብሩኻት ሕዋት ጽቡቕ ዜና ግን ኣሎ ብድሕሪ ኢኻ እንታይ ኢሉ መሲልኩም ጸጋ ኣምላኽ ግና ርኢኹም ጸጋ ኣምላኽ ግና ብክርስቶስ ኢየሱስ ኣብ ቲቶስ እንታይ ኢልና ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምፂልና ትጸጋ ኣምላኽ ድበሎ እቲ ነፃ ህያብ ማለት ንሱ ክርስቶስ ኢየሱስ እዩ ኣብዚ ድማ ከምኡ ይብለና ኣሎ ሮሜ 6 ምዕራፍ ከዓ ዓስባ ሓጢኣት ሞት እዩ ዝኾነ ይኹን ሓጢኣት ማለት እዩ ዝሙት ይኹን ሓሶት ይኹን ሕሜት ይኹን ቅትለት ይኹን ስኽራን ይኹን ዕብዳን ይኹን ኩሉ ዓይነት ሓጢኣት እንተዳ ዘርዚርናዮ እቲ ሓደ ካብቲ ሓደ ዝሓይሽ የብሉን ሓጢኣት እዩ ናይ ኩሉ ሓጢኣት ውፅኢቱ ድማ ሞት ይብለና ኣሎ ሞንታይ ዳኣ ንግበር ደቂ ሰባት ከዓ ኩሉ ግዜ ከዓኒ መቸም ካብ ሓጢኣት ነፃ ኮይና ይንፈልጥን ተዘይ ሓሰና ንሰርቕ ተዘይ ሰረቕና ንዝሙ ተዘይ ዘሞና ንሓሚ ተዘይ ሓመና ንቐትል በብቲኣ ተዘይ ገበርካ ስቲ ኣላ ኩሉ ግዜ ኣምላኽ መስገን ጸጋ ኣምላኽ ግን ድበሃላሉ ውህበት ኣምላኽ ግን ዝበሃላሉ ጸጋ ኣምላኽ ግና ብክርስቶስ ኢየሱስ ናይ ዘለኣለም ህይወት ይብለና ብሓጢኣትካ ክትመውት ኢኻ ናይ ዘለኣለም ሞት ጸጋ ኣምላኽ እቲ ክርስቶስ ኢየሱስ እንተዳ ተቐቢልካዮ ግን ናይ ዘለኣለም ህይወት ኣለካ ብርግጽ ብለካ ኣሎ ኣምላኽ መስገን ኦኬ ሕጂ ክርስቶስ ኢየሱስ ኣብዛ ምድሪ እዚኣ ዝመፀ ንሓጢኣትና ነቲ ብኣዳም ዝመፀ ሓጢኣት ይኹን እቲ ብኣዳም ዝመፀ ንሓጢኣት ዝድርኽ ማንነት ነዚ ክስዕሮ ይመፅኡ ኣምላኽ መስገን ስለዚ ካብዚ ናይ ባርነት ሓጢኣት እንኮ እንወፃሉ እንኮ እነምልጠሉ ነቲ ጻድቕ ዝኾነ ኢየሱስ ክርስቶስ ብምቕባል ጥራይ ብሩኻት ሕዋተይ ኣቐዲምና ኣብ ሮሜ እንታይ ኢልና መሲልኩም ኩሎም ከም ዝሓጥኦም ዋላ ሓደ ጻድቕ ከምዚ የለ ዋላ ሓደ እኳ ንኣምላኽ ዘሐጉሶ ከምዚ የለ ብሰንኪ ሓጢኣት ድማኒ ክብሪ ኣምላኽ ካብ ደቂ ሰባት ከም ዝረሓቐ ተዛሪብና ምሽ ስለዚ ሓደ ጻድቕ ዝኾነ ኣካል ስለዝተሰኣነ እዩ እቲ ጻድቕ ዝኾነ ኢየሱስ ክርስቶስ ናብዛ ምድሪ እዚኣ መፂ ቀዳማይ ጴጥሮስ 2:24 እንታይ ይብለና ንሓጢኣት ሞይትናስ ንጽድቂ ምእንቲ ክንነብር ንሱ በዓሉ ክርስቶስ ማለት እዩ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ ብቁስሊ ኢኹም ዝሓወኹም ይብለና ኣምላኽ መስገን በቲ ንሱ ዝቆሰሎ በቲ ንሱ ዝተገረፎ በቲ ንሱ ዝሞቶ ሞት ንስኻ መታን ክትሓዊ ንኹሉ ሓጢኣትክ ድማ ኣብ ስጉኡ ከም ዝፀዓኖ ይዛረበና ኣሎ እንታይ ምእንቲ ክትኮኒ ንሓጢኣት ሞይትክሲ ንጽድቂ ምእንቲ ክትነብሪ ሃሌሉያ ንክርስቶስ ኢየሱስ ልካ ምስ ተቐበልክዮሲ እንታይ ትኾን መሲልካ ንሓጢኣትሲ ትመውት ንሓጢኣት ዝድርኽ ማንነትካሲ ካብ ህይወትካ እንታይ ይኾን መሲልካ ይንቀል ኣምላኽ መስገን እቲ ንሓጢኣት ዝድርኽ ማንነትካ ካብ ህይወትካ እንታይ ይኸውን ይንቀል ይወፅእ መታን ንጽድቂ ክትነብር ጽድቂ ኣምላኽ ምስ ተቐበልካ ንሱ ድማ ክርስቶስ ኢየሱስ ምስ ተቐበልካዮ እቲ ንሓጢኣት ዝድርኸካ ማንነትካ ይመውት ኣምላኽ መስገን ስለዚ መታን ንጽድቂ ክትነብር መታን ጽድቂ ኣምላኽ ክትቀበል መታን ንዘለኣለም ምስ ጎይታ ክትነብርሲ ኢየሱስ ክርስቶስ ንሱ በዕሉ ንሓጢኣትኪ ኣብ ዝባኑ ጸዓኖ ይብለና ኣሎ ስለዚ ኣምላኽ መስገን ሓጢኣትካ ነቲ ሓጢኣትካ ዝወሰደልካ እንተ ደኣ ተቐቢልካዮ ናቱ ጽድቂ ድማ ይህበካ እታ መገዲ ጽድቂ ብጣዕሚ ቀላል እያ ገልጠምጠም ይብላ ኣምላኽ መስገን ነቲ ዝተዋሃበካ ቃል ምውሳድ ጥራይ ዘረባ ኣምላኽ ሰሚዕካ ኣሜን ኢልካ ምስዓብ ጥራይ ብሩኻት ሕዋተይ ከምኡ ቀዳማይ ጴጥሮስ 3 ምዕራፍ 18 ቁፅሪ እንታይ ብለና መሲልኩም ብሩኻት ክርስቶስ ድማ ናብ ኣምላኽ ምእንቲ ከቕርበና ትፈልጡ ዲኹም ኢየሱስ ክርስቶስ ኣብዛ ምድሪ እዚኣ ዝተጋሃደ እቲ ብኣዳም ዝመፀ ዝፈላለየና
ጋግ ንዕኡ ከጽብቦ ጥራሕ ደይኮነሲ ንሕናን ኣምላኽን ሓደ ክገብረና ኣምላኽ መስገን ስለዚ ኢየሱስ ክርስቶስ ናብዛ ምድሪ እዚኣ እንተ ክገብር ይመጽኡ ንዓኻ ናብ ኣምላኽ ምእታን ክቕርበካ ንዓኽ መታን ናብ ኣምላኽ ክቕርበኪ ክርስቶስ ድማ ናብ ኣምላኽ ምእንቲ ክቕርበና ኢሉ ንሱ እቲ ጻድቕ ብለና ኩሉ ስለዝሓጠ ኩሉ ካብ ኣምላኽ ዝረሓቐ ሓደ ጻድቕ ክርከብ ነይርዎ ሓደ ብቑዕ ክርከብ ነይርዎ ናብ እግዚኣብሔር ኣምላኽ ዘቕርበና ኢየሱስ ክርስቶስ ምስ በይኑ ተረኺቡ ኣምላኽ ይባረኽ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጢኣት ሞተ ብስጋ ሞተ ብመንፈስ ግና ህያው ኮነ ስለዚ እቲ ናብ እግዚኣብሔር ኣቦ ዘቕረበና ንሱ መን እዩ ክርስቶስ ኢየሱስ ኢሉ ክገልጾ ከሎ ድማ እቲ ጻድቕ ማለት እቲ ብቑዕ ጻድቕ ማለት እኮ ኣብ ቅድሚ እግዚኣብሔር ብቕዓትን ፍጽምነትን ሃሊካ ደው ክትብል ከለኻ ማለት እዩ ኣምላኽ መስገን ስለዚ ነዚ ነገር እዚ ብቑዕ ኮይኑ ዝተረኽበ ኢየሱስ ክርስቶስ ንሱ በይኑ ኣምላኽ ይባረኽ ስለዚ ሓጢኣትካ ተወሲድልካ እዩ ሓጢኣት ክትወሲድልኪ ጎይታ ይባረኽ ጽድቂ ኣምላኽ ትቐበል ጽድቂ ኣምላኽ ትቐበል ናብ ጎይታ መጺኻ ካልኣይ ቆሮንጦስ 5 ምዕራፍ ቁጥር 20 እውን እንታይ ይብል ንሕና ብእኡ ጽድቂ ኣምላኽ ምእንቲ ክንከውን ሪኢኹ ንሕና ብእኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ መታ ንስኻ ጽድቂ ኣምላኽ ክትከውን መታ ንስኻ ጽድቂ ኣምላኽ ተቐቢልክ ንዘለዓለም ምስ ጎይታ ክትነብርሲ ናትኪ ገልጠምጠም ናትኪ ውፃእ ውረድ ናትኪ ጻዕሪ ምንም ነገር ኣየድልን እዩ ኣይክእልን እየ ጎይታይ ሓጢኣተይ ዝወሰድካ መታን ኣነ ክጸድቕ ንስኻ ሓጢኣተኛ ኾንካ ኣብቲ መስቀል ዝተሰቐልካ ንስኻ ምዃንካ ኣለለየካ ፈሊጠካ ኣሚነካ ኣለኹ ክትብል ከለኻ ጽድቂ ኣምላኽ ትቐበል ጎይታ ይመስገን ንሕና ብኡ ጽድቂ ኣምላኽ ምእንቲ ክንከውን በቃ ነቲ ሓጢኣት ዘይፈለጠ ኢየሱስ ክርስቶስ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ምስ ኣምላኽ ተዓርቁ እናበልና ንልምነኩም ኣሎና ኣብ ክንዲ ክርስቶስ ኮይና ንልምነኩም ኣለና ይብል ኣምላኽ ይባረኽ ስለዚ ብሩኻት ኣሕዋት እግዚኣብሔር ይኽበር ኣብ ቀዳማይ ዮሃንስ 2 ካብ ቁፅሪ 1 ቁፅሪ 2 እውን እንታይ ይብል መሲልኩም ምናልባት ካባና መንጎና ሓጢኣት ዝገበረ እንተሎ ሓጢኣት እንተደኣ ጌርና እንኮ መተዓረቕ ከም ዘለና ይዛረብ ንሱ መን ኢሉ ክዛረብ ከሎሲ ንሱ ኢየሱስ ክርስቶስ እቲ ጻድቕ በቃ ሓደ ጻድቕ ዝኾነ ኣካል ጥራይ ምስ እግዚኣብሔር ኣቦ ከላግበካ ዝኽእል እቲ ጻድቕ ዝኾነ እቲ ዓበር ዘይብሉ እቲ ብቑዕ ዝኾነ ከዓ እንኮ ኢየሱስ ኮይኑ ተረኺቡ እዩ ኩሉ ፍጡር ዘበለ ኩሉ ኣዳማዊ ስጋ ዝለበሰ ዘበለ ኩሉ ካብ ኣምላኽ ከም ዝረሓቐ ኩሉ ሓጢኣት ከም ዝሓለፉ ኩሉ ሓጢኣት ከም ዝገበረ ኩሉ ከም ዝበደለ ብንጹር መጽሓፍ ቅዱስ ይዛረበና እዩ እቲ እንኮ ብቑዕ ግና ኢየሱስ ኮይኑ ተረኺቡ ኣምላኽ ይመስገን ስለዚ ሓደ ብቑዕ ዝኾነ ክርስቶስ ኢየሱስ ኣሎ ንዓኻ ኣሎ ንዓኺ ብሩኻት ኣሕዋት ቀዳማይ ጢሞቴዎስ 2 ምዕራፍ ካብ 5-7 ክዛረበና ከለዉ እውን ኣብ መንጎ ኣምላኽ ሓደ በይኑ ምዃኑ እቲ ኣብ መንጎ ኣምላኽን ኣብ መንጎ ደቂ ሰባትን ኮይኑ በይኑ መንጎኛ መተዓርቂ በይኑ እቲ ኣብ መንጎ ኮይኑ ንኽልቴና ዘቀራርበና ንኽልቴና ዘራኽበና ንኽልቴና ሓደ ዝገበረና ድማ ንሱ እቲ ሰብ ኢየሱስ ክርስቶስ በይኑ ትብል ቃል ኣለባ በይኑ ምዃኑ ካ ይዛረበና ስለዚ ሎም መዓልቲ ተስፋኺ ክርስቶስ ኢየሱስ ጥራሕ ብሓጢኣትኩም ብሓጢኣትና ብሓጢኣት ነፍሲ ወከፍ ሰብ በብቲ ዝገበሮ ሓጢኣት መወዳእትኡ ናይ ዘለዓለም ሞት እዩ ስለዚ ካብዚ ነገር እዚ እንኮ እንድሕነሉ እንኮ እነምልጠሉ መገዲ ንሱ ኢየሱስ ክርስቶስ እዩ እግዚኣብሔር ይባርኽኩም መጽሓፍ ቅዱስ ይብል መሲልኩም ኣቱም ኩልኩም ጽሙኣት ይብለና ናብ ማያት ንዑ ብኸምኡ ተሻየጡ ንዑ በቃ እንተደኣ ናባይ መጺኹም ኢልና ተደኣ ናባይ መጺኹም ካብ ውሽጢ ክብድኹም ሩባታት ማይ ክውሕዝ ይብለና ኣምላኽ መስገን ናይ ሰላም ሩባ ናይ ሓጎስ ሩባ ናይ ህይወት ሩባ ናይ ዕረፍቲ ሩባ ናይ ድቃስ ሩባ ናይ ራህዋ ሩባ ኩሉ በቃ ኣምላኽ ይባረኽ ንኢየሱስ ክርስቶስ ምስ ረኸብናዮስ ኩሉ ኢና ረኺብና ደቂስና ሕልምና ጠኢሙ ኣምላኽ ይባረኽ ህይወትና ለምሊሙ እግዚኣብሔር ይባረኽ ዘለዓለማውነትና ድማ ውሕስ ኮይኑ እግዚኣብሔር ይባርኽኩም ሰላም ምስ ኩልኹም ኩን እዚ ቃል እዚ እንተደኣ ተቐቢልኩሞ ኣብ መጽሓፍ ቅዱስ ኣሎ ብሩኻት ኣሕዋተይ እዞም ኩለን ዝጠቐስኩምዎን ከይድኩም ኣንብብዎን ነዚ ቃል እዚ ተቐበልዎ ህይወት ክትረኽቡ ኣብዛ ናይ ጫውጫው ዓለም ኣብዚ ጸልማት ዝበፅሖ ዓለም ኣብዚ ሓሶት ዝበፅሖ ዓለም ንስኺ ግና ነቲ ቃል ሓቂ ፈሊጥካ ኣምልጥ ህይወትካ
أتصبق متسائخة زي أبي يبارككم أنت رأت سامعكم بزق زي أنا خابزني حيل حتى قالا قال دلي بالسلام كنبر نزل علم دمنا يزل علم يوت رغيبة نزل علم سقويتا خنبر يزل اللي انت دايلكم لازم أصحاب قدس زي آمين انت دايلكم نتو وهبت تسقع نتتسقع زخونا نتبخومو نتبترعو استوهبنا يو يسوس كرسوس حج انت دا تقبلكم هيوتكم كلوتي خمزي خلوت أملاخ يبارك خمزي لكم تسأليو للدحري እግዚአብሔር አምላኽ መስግነካ ኣለኹ ስለቲ ኣብ መስቀል ንክርስቶስ ኢየሱስ ኣብ ክንዳይ ሓጢኣት ጌርካ ዝሰቐልካዮ ንዓይ ክትብጅወኒ ጽድቂ መታን ክትበኒ ሓጢኣት ዝገበርካዮ ብስም ኢየሱስ ክርስቶስ ሎም መዓልቲ ይቕበሎን ይኣምኖን ኣለኹ ጎይታ ንኩሉ ሓጢኣተይ ይቕረበለለይ ብፍላጥን ብዘይፍላጥን ዝኸድክዎ ጎደናታት ኩሉ ምሕረት ግበረለይ ጎይታ ኢየሱስ ኣብ ክንዳይ ኣብ ዝምድሪ ዝኸም ዝመጻኻ ሓጢኣተይ ከም ዝወሰድካ መርገመይ ከም ዝሰበርካ ይኣምን ኣለኹ ህይወተይ እበካ ኣለኹ ኣብ ዝፋን ልበይ ተቐመጥ ብሽም ኢየሱስ ክርስቶስ ዓለም ስጋ ሰይጣን ይኸሕደኩም ኣለኹ ኣነ ናይ ክርስቶስ እየ ኣሜን ሽም ኢየሱስ ጽልየልኩም ኣለኹ ህይወትኩም ይባረኽ ዘመን ህይወትኩም ኩሉ ብሩኽ ይኹን ሕማም ዘለኩም ሰባት ብሽም ኢየሱስ ክርስቶስ ካብ ሱር ዝተነቕለ ይኹን ምንጭታቱ ይድረቅ ሰላም ይኹነልኩም ዕረፍቲ ይኹነልኩም ብስም ኢየሱስ ባርኮኩም ኣለኹ ብጎይታ በኢየሱስ ክርስቶስም ኩሎም መጨነቅትኩም ይጨነቁ ብላለኹ መገድኩም ኩሉ ዝጣጠሐ ይኹን ብስም ኢየሱስ ብዝተፈላለየ ነገር ኣብ ህይወትኩም ዝተሰርሐ ብጥንቆላ በአስማት ብድግምት ብመዋርት ብሽም ኢየሱስ ብትን ይበል ይበተን ሃሌሉያ ኢየሱስ ክርስቶስ ንሱ ብርሃን እዩ ኣብ ጸልማት ዘበርህ ብርሃን እዩ ጸልማት ድማ ዘይሕዞ ብርሃን እዩ بسم يسوع كريستوس صلي الله اتبرهان زخونه كريستوس يسوع هاللويا بتبرهان زخونه يسوع كريستوس بتحيال زخونه سم يسوع كريستوس ابتنكم الله كفاءات منافسي كاب هيوت احواتي رحقوا كاب بيتسبهم رحقوا كاب مقدم رحقوا كاب زمنهم رحقوا بشم يسوع بدم يسوع شوفناكم الله بروخاتكم ازيكم تباركم مصحف قدس من باب جمرو مصحف قدس انببوا بروخات ولا ورقه تزيبلكم بورقه اب تليفوناتكم عنو بروخات حواتي تليفوننا زخونن زيكونن كمان تصعينو عقلات ايبوالو مصحف قدس انببوا هيوت زخونكم امين هاللويا مصايخم زصبقنسي مصحف قدس اتي زقللنا نعخم قلطيفو متان كرداكم اب حدش كيدان كاب وانجيل يوحنس انت دايلكم نقدمي سئلكم انببوا حرز مليسكم كاب زفتريتكم كتنببوا تخليكم اب كبابيكم زولو بتكريستيان كيدو تن بتكريستيانات زبلندلوخا كم تمصحف قدس مدحان بكريستوس يسوع صراحيو إلى المصحف قدساو تمهرت زمهرا بتكريستيانات مالتي زي أبي يبارككم سلام كلكم دخونا حاجة استدليكم وي مصحف قدساوي زخونه حتى يكون كابز حج زبلكو توسخوا زخونه زي تردأكم حتى انتولو ام ماسنجر اوديو قدوفلي مدوالاي طمنيا اوديو تدا قديفكم لي انا خا ملسولكم يبا اوديو أدلاي نتلو خاخدوا لكم مالتي سلام كلكم حفتكم ناظريت كابسيات الكتمات وريتن سايبة خريستياني